ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም አና ሐኹም ሰላሐዲን ካብሲ አርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና እዚ ናይ መዓልቲ ቃል ድብል ፕሮግራምና ንጎንጎ ሰዓት 5 ዝወርድ እዩ ቅድሚ መዓልትኩም መጀመርኩም እዚ ቃል ሰሚዕኩም እተውዎ ድሓን ድኾነ ግዜ ክኾነልኩም እዩ ኢየሱስ ንዘለዓለም ጎይታ እዩ ሎም ንካፈሎ ቃል ካብ ንሰብ ምሕጓስ ንአምላኽ ምሕጓስ ይቀልል ዝብል እዩ ካብ ንሰብ ምሕጓስ ንአምላኽ ምሕጓስ ይቀልል መጽሐፍ ቅዱስ ገላትያ ክዛረብ ከሎ ምዕራፍ 1 ከምዚ ይብል ካብ ጥቕሲ ሸሞንተ ግና ንሕና እኳ እንተኾንና ወይስ መልአኽ ካብ ሰማይ ብዘይ እዚ ንሕና ሰበኽናልኩም ወንጌል ካልእ ወንጌል እንተሰበኽልኩም ውጉዝ ይኹን ከምቲ ቅድም ዝበልናዮ ሕጂውን ከም በሓድሽ ብዘይ እቲ ተቐበልኩሞስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ ሕጂኸ ንሰብዶ ወይስ ንአምላኽ ባህ ዘብል ዘለኹ ወይ ንሰብ ከሕጉስ ዲየ ዝደሊ ዘለኹ ገና ንሰብ ከሕጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ ብጣዕሚ ዝገርም እዩ ለካ ሐዋርያ ጳውሎስ ኣብ ህይወቱ ክነብር ከሎ ንኩሉ ሰብ ከሕጉስ ኣይኮነን ነይሩ ጻዕሩ ንአምላኽ ከሕጉስ ነይሩ ብዩ እቲ ኣብ ህይወት ዘሰልቹን ዝኸፈአን ናይ ስትረስ ህይወት ኣይናይ ተዳኢልኩምኒ ኣብ ብዙሕ ስትረስ ዝነብሩ ሰባት ንኩሉ ሰብ ከሕጉሱ ዝጽዕሩ ሰባት እዮም ምኽንያቱ ንኩሉ ሰብ ከተሕጉስ ኣይከኣለካን እዩ ኖን ሰብ ንስኻ ክርስቶስ እኮ ኣብ ምድሪ ተገሊጹ ኩሉ ሰብ ብኡ ኣይተሓጎሰን ንምንታይ ተዳኢልኩምኒ ኣብቲ ስኻ ዘለኻዮ መስመር ዘሎ ይዳባኻ ዝሕጎስ እምበር ኣብቲ ስኻ ዘለኻዮ መስመር ዘሎ ባእኻ ክሕጎስ ኣይትጸበብ ስለዚ ካብታ ሓደ ኣብ ናይ ስትረስ ናብራ ኣብ ናይ ጸቕጢ ናብራ ኣብ ናይ ዲፕሬሽን ናብራ ክንነብር ዝገብረና ኩሉ ባእና ክሕጎስ ኣለዎ ኢልና ንሓስብ እንተደኣ ኮይና እዩ ካብ ኩሉ ባእኻ ክሕጎስ ምጽዓር እግዚአብሔር ዝሕጉሶ ነገር ሓሲብካ አምላኽ ኣብ ዝሕጉሶ ነገር ዶ ምባል ይቀልል እቲ ዝኸበደ ንኩሉ ሰብ ምሕጓስ እዩ እቲ ዝቀለለ ግን ንአምላኽ ዝሕጉስ ጎደና መሓዝ እዩ ንምንታይ መሲልኩም ካብ ንሰብ ምሕጓስ ንአምላኽ ምሕጓስ ቀሊል እዩ ዝበልኩኹም ምኽንያቱ አምላኽ ዘይልወጥ ካራክተር ዘይልወጥ ባህሪ ሎማ ሓደ ኮይኑ ጽባሕ ካልእ ዘይከውን አምላኽ ስለ ዝኾነ ኩሉ ግዜ መርገጺኡ ሓደ ስለ ዝኾነ ኩሉ ግዜ አተሓሳስቡ አረአዩ ዘይባላሾ አምላኽ ስለ ዝኾነ ሓንቲ ሳብታ መንገዱ ምስተረድአትካ ኩሉ ግዜ በአኽ ትመላለስ ኮለኻ ኩሉ ግዜ ሱ ኣብኣ በሓጎስ ይርኤካ እዩ ሰብ ግን ምናልባሽ ሎሚ በሓደ ነገር ከተሕጉሶ ጸኒሕካ ጽባሕ ንግሆ ጸላኢ ኣእምሮኡ ምሰባላሾ አረአዩ ምሰባላሾ ትኽክል እኳ ክንስኻ ብትኽክል ምዃንካ ከይሕጎስልኪ ይኽእሉ እዮም ስለዚ ክንደይ ሰባኣኺ ይግህሎ ክንደይ ሰባኣኻ ይግህሎ ክንደይ ሰባኣኻ ተሓጊሱ ክንደይ ሰባኣኺ ተሓጎሱን እሱ ዘይኮነ ቀዳምነት ክወሃብ ዘለዎ አምላኽ ዝሕጉሶ ትገብሪ ዶ ኣለኺ ንአምላኽ ዝሕጉስ ትገብር ዶ ኣለኻ ንዑ ቀዳምነት ሃቦ ሽዑ ብትኽክል ኣብቲ ናይ አምላኽ ሓሳብ ዘለዎ ክሕጎሱልኩም እዮም ካብ ናይ አምላኽ ሓሳብ ዝወፁ ከዓ ክጉህዩልኩም እዮም ነገር ግን ክሳዕ አምላኽ ብትገብርዎ ዘለኹም ይሕጎስ ምህላው ዘረጋገጽኩም ጎ ሄድ ቀጽልዎ ኪዱበት መገዲ ኢየሱስ ክርስቶስ ንዘለዓለም ጎይታ እዩ ሐዋርያት ካብታ ሓደ ጽቡቕ ነገሮም እንሪኦ ኣብ ህይወቶም ንሰብ ክሕጉሱ ዘይኮነ ነይሩ ጻዕሮም ንአምላኽ ዝሕጉስ እንዳመርመሩ ንአምላኽ ብዝሕጉስ መንገዲ ንኽኸዱ እዮም ዝጎዩ ነይሮም ስለዚ ሓወይ ስለዚ ሓፍተይ ካብታ ሓደ ንህይወትካ ናካቢድልኩም ዘሎ ኩሉ በኣይ ዘይተሓጎሰ ዝብል ርእሲ ስለንሕዝ ዘለና እዩ ኣይከውንን እዩ ኩሉ በኣኹም ኣይሕጎስን እዩ በኣኹም ዘይሕጎሱ ክህሉ ይኽእሉ እዮም እዚ ግን ጌጋ ስለ ዘለኹም መለክዕ ማለት ኣይኮነን መጽሐፍ ቅዱስ ክዛረብ ከሎ ካልኣይ ቆሮንጦስ ከምዚ ይብል ካልኣይ ቆሮንጦስ ምዕራፍ 5 ጥቕሲ 9 ነፍሲ ወከፍና ነቲ ብስጉኡ ኸሎ ዝገብሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወፃኢ ንዕኡ ከነሕጉሶ ንጽዕት ኣሎና ንዕኡ ከነሕጉሶ ንጽዕት ኣለና ርኢኹም ኣሕዋት ከም ሐዋርያ ጸዓትናን ጉያናን ንዕኡ ከነሕጉስ ደኣ እምበር ንኩሉ ሰብ ከነሕጉስ ኣይኹን ኣፍተር ኦል ናይ መጨረሻ ናይ ህይወትና ዓወት እሱ በኣና ምዝሕጎስ ስለ ዝኾነ ንዕኡ ንኸተሕጉሲ ጸዓቲ ንዕኡ ንኸተሕጉስ ጸዓት እሱ ብወዲ ኢየሱስ ክርስቶስ ይዝሕጎስ እሞ በቲ ናይ ክርስቶስ ፍቓድ እንዳተመላለስካ እግዚአብሔር ብስጉምትኻ ብትገብሮ ነገር ይተሓጎሰልካ አምላኽ ተተሓጊሱልካ ኣብ መገዱ ዘለዉ ክሕጎሱልካ እዮም ካብ መንገዱ ዝወፁ ኣይክሕጎሱልካን እዮም ስለዚ ናይ ሎሚ ንኩልኩም መልእኽተይ እዚ እዩ
نسب محقواس كبير سلازخونه نأملاخ محقواس يحشكم تزقللن زمتشأن قدنا إجزابير بزحقوسولو من قدي مخاديو أملاخ سماي يبارخكم لومي كمزيلنا حبيرنا كنأوجينا إجزابير أبوي كل جزي بكريستوس إيسوس نعاقبه زبل هيوت سلازهب كاني يمسجنك اللهو بحسب كريستوس بمستوعل منفس قدوس أقدميها قنوع بحزبلن كمرمر سلزرد أكاني كبر خلو نعها يخون أمين بكريستوس نعملخ بحبلو كبرنا أملاخ يخون لومي نقويتانا يسوس كريستوس عبهيوتكم وسيمكم دي تقبلكم إذا معالت مدحاني أمو عدل رحيكم كلهم نقويتا تقبلوه تومدو وسنكم إذا تقولوا تزي أمساي تسأليو እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአቴ ከም ተሰቅለን ከም ድሞተለይ በሳልሲት መዓልቲ አምላኽ ከም ሞታት ከም ዘተንስኦ ያአምን አለሁ በኢየሱስ ክርስቶስ በመእማነይ ካብዛ ሰዓት እዚኣ ውሉድ አምላኽ ኢየ አሜን መንፈስ ቅዱስ በሽም ኢየሱስ በእምነት ይቀበለካ አለሁ አሜን አምላኽ ሰማይ ይባርኽኩም እዚ አዝወሰንኩም በዚህ ተحت ዘሎ ኮንታክት ግበሩና መታን ክንጽልየልኩም ኮይታ መቀባልኩም ፈሊጥና አና አምላኽ ከነመስገድ ዘድለኩም ትምርትኻ መታን ክንሰደልኩም ተባረኹ